ዕላል እንዲቲ ንምምፃእ ነታ ናይ ዝኾነ ነገር ማለት እዩ። ሕጂ ምሳይ ዝጀመሩ ሽዑ ሎቶሪ ባ ያ ኣብዚኣ ኮምባስ ኢልካ እንዶ ከምዚኣ ኢልካ ሕተት ገለ መልታት። ዋ ኮምባስ ደኣ እንታይ ኢልካዮ እስኻ? ኮምባስ እምበርከ ካብ ሓምሻይ ንላዕሊ እዩ ደገድስ፣ ካብ ሓምሻይ ንታሕትስ ኣየገድስን እዩ። ዋ እንታይ ኢልካዮ ደኣ ገለ? ኖ ኖ፣ ሓወይ ከምዚኣ ደልዩ ስለ ዘሎስ ከምዚኣ ኢልካስ ሕተተለይ፣ ንምፍላጥ ከኣ እንታይ ጸገም ኣለዎ ገለ። ኣቱ ምሽ እንታይ ድዩ ድከዓዎ? ማይ ወይ ርኳን። ሕጂ እቲ ናይ ቀደም ንምዝካር ማለት እንድዩ። ኣብኣ ከለኹ ሕጂ ኣዘንትው ከብለልኩም ሂንዳኒ ንሕና ርኢና ኢና። ሂንዳኒ ፊልሚ ብልቢ ርኢና። ኣርባዕተ ቴምቦ ድርኢ ኣሎ። ምስ ግዜ ኣብቲ ግዜ ማለት እዩ። ኣርባዕተ ቴምቦ በርከታይ ኣሎ ኣብቲ ግዜ፣ ንእስነት ኣሎ፣ ዋላ እውን ግርህነት ኣሎ፣ ብዙሕ ነገር ኣሎ። ኣርባዕተ ቴምቦ። ሕጂ ሓንቲ ቴምቦ ድርኢ ኣሎ። እታ ቴምቦ ክንደይ ሰዓት ነይራ? እወ፣ ሕጂ እታ ቴምቦ ሕጂ 2 ሰዓት፣ 2 ሰዓት። እወ፣ ናብ 2 ሰዓት ዋላ ትኣቱ እንድያ ራእዮ። ኣርባዕተ ቴምቦስ 8 ሰዓት እዩ። እወ። ራእያ ትኣቱ። ደሓን ብክልተ ውሰዳ። ኮፍ ኢሉ እሞ ድርኢ ኣሎ። ኮፍ ኢሉ ድርኢ ኣሎ። ፍርቂ ሰዓት ኣይትርእን ሕጂ። ኣይትርእን ኢኻ። እወ። ምስቲ ግዜ ግን እንታይ እዩ ድሓር ምስ ንእስነት ዝኾነ ነገር ኣሎ ኣብ ሓንጎል ምስ ከምኡ ስለ ዝኾነ እየ ተዘክሮ እየ ዳዕልል ዘለኹ። ሕጂ እታ ፊልም ዝመጸት ኣርባዕተ ቴምቦ ክትሪኣ ከለኻስ ብጣዕሚ ከቢድ እዩ። ሕጂ እቲ ቴምቦታት እቲ ካልኣት ገለ እንድዩ እቲ መዘከሪ ሂንዳንስ ብጣዕሚ ኣብቲ ቀደም እንድዒ ኣብሊጽና ንሪኦ ኔርና። ኣሕዋት ተተሓቋቑፈና ነይሩ። ዳሕራይ እቲ ፊልም ጥራይ ደይኮነ ሓደ ሓሙሽተ ሽዱሽተ ኣሕዋት ኣቲና ተሓቋቒፍና ኢና ንሪኦ ኔርና። ብጣዕሚ ሲ እንድዒ ፍቕሪ ነይርና። ምስቲ ፍቕሪ ምህላውና ከኣንሲ ንሪኦ ኔርና። ሕጂ ምስቲ ፍቕሪ ሓንቲ ደርፊ እስከ ሂንዳኒ ፍትን ከብል እየ። እታ ዕላል ንምእንታን ማለት እዩ። ሮቴ ሮቴ ኣሲናሲኮ ኣስቴ ኣስቴ ኤና ኪስኒ ቻቢ ቤሬራሙኔ ኪስኒ ቻቸሌ ኦና ሮቴ ሮቴ ኣሲናሲኮ ኣስቴ ኣስቴ ኦና ኪስኒ ቻቢ ቤሬራሙኔ ኪስኒ ቻቸሌ ኦና ሮቴ ሮቴ ኣሲናሲኮ ኣስቴ ኣስቴ።